መጀመርታ ኣብ 1948 ዝተሓተመት ኮይና ምሽቃል ገዲፍካ ምንባር ጀመር ብዴል ካርኔጌ ሓንቲ ካብተን ብዛዕባ ሓጎስ ዝብላ ርእስቲ ዝተጻሓፋ ብልጽቲ መጽሓፍ እያ። ብሰንኪ ዞም ግዜ ዘይድርቶም ናይ ካርኔጌ ምኽርታት ልዕሊ 6 ሚልዮን ሰባት ከመይ ገይሮም ነቲ ዝነበሮም ፍርሕታትን ፓራላይዝ ዝገብሩ ሻቕሎትን ከመይ ክሰግርዎ ዝኽእሉን ተማሂሮም ኣብዚ ሎሚ ግዜ ንህይወቶም ብምሉእነት ካብ ምንባር ክዕንቅጽዎም ዝኽእሉ ዝነበሩ ፍርሕታትን ሻቕሎት ኣብ ልዕለና ኣእምራዊ ጥራይ ዘይኮነስ ኣካላዊ ጽልዋ እውን ይለዎ ይብሉ። ብፍላይ ኣብ ከባቢ ከስዐ ኣብ ርእስኻ ዘለዉ ሻቕሎት ብግቡእ ክትኣልዮም ድሕር ደኣ ዘይክኢልካ ጎኒ ሕማቕ ስምዒትን ቃንዛ ከብድን ኣለዎ። ሻቕሎት ናይ ሕማም ልቢ፣ ልዑል ጸቕጢ ደም፣ ድኹም ናይ ሕማማት ናይ ምክልኻል ዓቕምን ካልኦትን ከስዕብ ይኽእል እዩ። ሻቕሎት ካብዚ ሓሊፉ እውን ኣብ ደጋዊ ትርኢትና እውን ጽልዋ ክህልዎ ይኽእል እዩ። ገጽና ኣራግ ክመስልን መንገጋና ዝተጨባበጠ ሕብሪ ናይ ጸጉርና እውን ከይተረፈ ክቐይር ይኽእል እዩ። እዛ ብልጽቲ ዝኾነት ናይ ካርኔጌ መጽሓፍ ብብሉጻት ዝኾኑ ነጥብታት ኣብ ግብሪ ክውዕሉ ዝኽእሉ ነጥብታትን ኣብ ግብሪ ክውዕሉ ዝኽእሉ ምኽርታትን ዝመልአት እያ። ሻቕሎት ከመይ ጌርና ብዝግባእ ክንቆጻጸሮ ከም እንኽእል ዝሕግዙ ምኽርታት ዝመልአት እያ። እዞም ዝስዕቡ ምኽርታት ኣብ ታሪኽ ኣዝዮም ዕዉታት ሰባት ኣብ ግብሪ ዝተፈተኑ እዮም። ስለዚ ነዚ ብሉጽ ዝኾነ ጽማቕ ናይዛ መጽሓፍ ንምክትታል ክሳብ መወዳእታ ምሳይ ጽንሑ። ቀዳማይ ክፋል ኣብ ሎሚ ንበር እቲ ቀንዲ ስራሕና ኣብ ርሑቕ ዘሎ ምርኣይ ዘይኮነስ እቲ ብኢድና ዘሎ ብግብሪ ምዕያ እዩ። እቲ ሓቂ እዚ እኳ እንተኾነ መብዛሕትኡ ግዜ ነቲ ሕጂ ኣብ ኢድና ዘሎ ነፂግና ኣብ ሕሉፉን መጻእን ኢና ንነብር። እዚ ኸኣ እዩ እቲ ቀንዲ ሱር ናይ ሻቕሎትናን ፍርሕናን እቲ እንኮ ናይ ብሓቂ ክንነብረላ ንኽእል ግዜ ሕጅን ሎምን እያ። ካልእ ኩሉ ካብዚ ወጻኢ ንጥዕናና ጽቡቕ ኣይኮነን። ህይወት ኩሉ ግዜ እያ ትቕጽል። እታ እንኮ ዘላትካ መዓልቲ ድማ ሎሚ እያ። ስለዚ ኣብ ሕሉፍ ምጥሓልን ኣዝኻ ኣብ መጻእ ብምትኳርን ጽባቐ ናይ ሎሚ ምስራቕ ትርጉም የብሉን። ሓደ ፈረንሳዊ ፊሎሶፈር ሓደ ግዜ ብዛዕባ ሻቕሎት ናይ ህይወቱ ከምዚ ብምባል ተዛሪቡ ነይሩ። ህይወተይ ብሕማቕ ኣጋጣሚታት ዝመልአት እያ ነይራ። መብዛሕትኦም ኣብ ግብሪ ዘየጋጥሙ ሕማቓት ኣጋጣሚታት። ሻቕሎት ኣብ ህይወትካ ክተርሕቕ እንተደሊኻ እቶም ናይ ሕሉፍን መጻእን ማዕጾታት ክትዓጽዎም ኣለካ። ኣብ ሎሚ ክትነብር ኣለካ። እቲ ዝበለጸ ንጽባሕ ክትዳለወሉ ትኽእል መንገዲ ብኹሉ ሓይልኻን ብልሕኻን ነዚ ናይ ሎሚ ስራሕ ክትዓዮም ዝተተክር እዩ። ሎሚ ኩሉ ዝከኣለካ እንተጌርካ መጻኢኻ ባዕሉ ክመዓራረ እዩ። ብዛዕባ መጻኢ ምሽቓል ትርጉም ዝበሃል የብሉን። ብሕሉፍ እንዳተጣዓስካ ነዛ ዘለኻያ ሕጂ ምስማም እውን ትርጉም የብሉን። ብዛዕባ ዝተዓጸዉ ምዕራፋት ናይ ሕሉፍ እንዳምጻኻ ነብስኻ ኣይተሳቕያ። ከምቲ ሮማውያን ዝብልዎ ዝነበሩ ካርፔ ዲየም ንሎሚ ጨብጦ ብዝተኸኣለካ መጠን ኣብዚሕካ ተጠቐመላ። እቲ መልእኽቲ ንጹር እዩ። ኣብ ሎሚ ንበር። ካልኣይ ክፋል ብተግባር ተጸመድ። ንሻቕሎትን ካልኦት ኣሉታውያን ሓሳባት ኣብ ርእስና ክንርሕቐሉ ንኽእል መንገዲ ብተግባር ክንጽመድ እንከለና እዩ። ንገዛእ ርእስኻ ብተግባር ክትጸምዳን ከለኻ ንሻቕሎት ዝኸውን ብዙሕ ግዜ የብልካን። ሓደ ግዜ ቸርችል ብዝነበሩ ዓብዪ ሓላፍነት ትሻቐልዶ ዝብል ኣብ ዝተሓተተሉ ከምዚ ብምባል መሊሱ ነይሩ። ብጣዕሚ ቢዚ እየ። ንሻቐሎት ዝኸውን ግዜ የብለይን። ብዘየገድስ ማዕረ ክንደይ በሊሕ ሓንጎል ትውንን ናይ ወዲ ሰብ ሓንጎል ኣብ ሓደ ግዜ ብዛዕባ ክልተ ነገራት ክሓስብ ዳርጋ ዘይከኣል እዩ። ምናልባት ሓንጎልካ ካብ ሓደ ሓሳባት ናብ ካልእ ሓሳብ ብፍጥነት ስለ ዝነጥር ኣብ ተመሳሳሊ ግዜ ብዛዕባ ብዙሓት ነገራት ትሓስብ ዘለኻ መሲሉ ክስማዓካ ይኽእል እዩ። ስለዚ ቢዚ ብትኾነሉ ግዜ ማለተይ ኣብ ሓደ ዕዮ ኣብ ትጠልቀሉ ብዛዕባ ካልኦት ኣሉታውያን ነገራት ሻቕሎትን ክትሓስብ ብዙሕ ግዜ የብልካን። ኣብ ካልኣይ ውግእ ኩናት ዓለም ኣዝዮም ብዙሓት ወተሃደራት ድሕሪ ምምላሶም ዓሚቕ ጭንቀትን ትራውማን ነይርዎም። ዶኳትር ንሰባት ቢዚ ጌርካ ኣብ ስራሕ ምጽማድ ዓብ ጥዕናዊ ሓገዝ ከም ዘለዎ ፈለይጦም ስለ ዝጸንሑ ድሒሩ ብኦኩፔሽናል ቴራፒ ተባሂሉ ብዝተጸውዐ ኣካይዳ ተጠቒሞም ነዚ ቴራፒ ብቐሊሉ ንምግላጽ ነቶም ወተሃደራት ኣብ ስራሕ ምጽማድ ቢዚ ከም ዝኾኑ ተገይሮም መዓልቶም ብዝተፈላለዩ ንጥፈታት ከም ዝምላእ ተገይሩ። ምግፋፍ ዓሳ፣ ስፖርት፣ ምህዳን፣ ዝተፈላለዩ ሕርሻን ንጥፈታት ናይ ጥበብ ስራሕትን ብሕልፎም ወይ መጻኢ ከይሻቐሉ ዝኾነ ይኹን ናይ ምስልቻው ግዜ ኣይወሃብን። ጀክ በርናሾ ከምዚ ዝስዕብ ኢሉ ክዛረብ ከሎ ብርግጽ ቁኑዕ እዩ ነይሩ። ሚስጥርን ናይ ዘይሕጉስ ምዃን ኣብዚ ግዜ እዚኣ ሕጉስ ዲኻ ዘለኻ ወይስ ዘይሕጉስ ተሓስበሉ ግዜ ምህላው እዩ ኢልና ንገዛእ ርእስኻ ናብ ዝማእሰርቲ እዚ ካብ ምእታው ሓሉ ኣሉታውያን ሓሳባት ምስ ዝመጹኻ ብተግባር ነጠፍ። እዚ እቲ ዝሓሰረን ዝቐለለን መንገዲ እዩ። ሳልሳይ ክፋል ነቲ ዘይቕየር ምቕባል። ኣብ ጉዕዞ ናይ ህይወትካ ክትቕይሮ ወይ ክትጸልዎም ወይ ድማ
ክትሃድመሎም ዘይትኽእል ኣዝዮም ብዙሓት ኣጋጣሚታት ከጋጥሙኻ እዮም ምርጫ ግን ኣለካ ወይ ነቶም ክትቀይሮም ዘይትኽእል ኣጋጣሚታት ተቐቢልካ ምስኦም ተስማዕሚዕካ ምንባር ወይ ድማ ብኦም እንዳተበሳጨኻ ኣእምሮዊ ሓይልኻ ትውድእ ኣጋጣሚታት ንበይኖም ሕጉሳት ወይ ዘይሕጉሳት ኣይገብሩናን እዮም እንታይ ደኣ እቲ ንህቦም ትርጉምን መልስን እዩ ስምዒትና ዝጸሉ ንኹላትና ኣብ ልዕሊ መሰናኽላት ሕማቃት ኣጋጣሚታት ክንዕወት ዝገብረና ውሽጣዊ ሓይሊ ኣለና ምናልባት ከምዚ ኮይኑ ዘይክስምዓና ይኽእል እዩ ንሕና ግን ኩሉ ግዜ ካብቲ ንሓስቦ ንላዕሊ ሓያላት ኢና እቲ ክንገብሮ ዘለና ነገር ምስቲ ክንቀይሮ ዘይንኽእል ሰላም ብምግባር ነቲ መሰናኽል ከም ናይ ዕቤት ድልድል ምርኣይ እዩ ብኻልእ መንገዲ ነቲ ዘይቀየር ነገር ክንቃለሶ እንተፈቲና እቲ ክቀየር ዘይክእል ነገር ክንቀይሮ ኣይከኣለናን እዩ ብዝኸፍአ ኣብዚ መስርሕ እዚ ናብ ኣሉታ ክንምዕብል እዩ ዝገብረና ነቲ ዘይቀየር ምቕባል ማለት ተስፋ ምቑራጽ ኣይኮነን ንኹሎም ዘጋጠሙና መሰናኽላት ርእስና ዲና ምቕባል ማለት እውን ኣይኮነን ክሳብ ሓደ ነገር ናብ ቁኑዕ መንገዲ ናይ ምቕያር ክእለት ዘሎ ተስፋ ከየቋረጽካ ተቃለስ ናብ ምቕያሩ ዝኾነ ይኹን ዕድል እንተዘየለ ግን ምቕባል እቲ እንኮ ዝሓሸ ኣማራጺ እዩ ንሓደ ከቢድ ወይ ሕማቕ ኣጋጣሚ እንተተቐቢልናዮ ካልእ ብዙሕ ንኸስሮ ነገር ከም ዘየለ ክርድአና እዩ ዝጅምር ስለዚ ካልኦት ሓደሽቲ ነገራት ንኽንነብር ነፃ ኢና ራብዓይ ክፋል ብሕሉፍካ ኣይትሻቐል ብዛዕባ ሕሉፍ ምሽቓል ዕሽነት ጥራይ ክኸውን ዝኽእል ኣብ ግዜ ንድሕሪት ተመሊስና ወላ ሓንቲ ክንቀይሮ ንኽእል ነገር የለን ምናልባት ነቲ ዘስዕቦ ጽልዋታት ክነመሓይሾ ክንኽእል ንፍትን ኢና ነቲ ኣቐዲሙ ዘጋጠመ ግን ደጊምካ ክትቀይሮ ዘይከኣል እዩ ሕሉፍካ ሓጋዚ ዝኾነሉ እንኮ መንገዲ ተረጋጊዕኻ እንታይ ጌጋታት ከም ዝገበርካ ምምርማር እዩ ካብዚኣቶም ተምሃር ድሕርካ ብዛዕባኦም ምሕሳብ ኣቋርጽ ከምቲ ምሳሌ ቦታት ዝብሎ ዝተኸዓወ ማይ ኣይሕፈስን እዩ ዘጋጠመ ክትቀይሮ ከቢድ እዩ ብዛዕባ ሕሉፍ ዘጋጠመ ክትቀይሮ ትሻቐል ተደኣ ሃሊኻ ልክዕ ከምታ ጠጠው ኢላ ዘላ ሞተራ ዝተወልዐ መኪና ናብ ዝኾነ ይኹን ከይበጽሐት ነዳዲ ትውድእ ንስኻ እውን ኣብ ዘይትቀይሮ ነገር ውሽጣዊ ሓይልኻ ኢኻ ትውድእ ዘለኻ ሓምሻይ ክፋል ኣወንታዊ ተሓሳስባ ምኽስኳስ ንሕና ምን ምዃንና ዝሃንጹ ኣተሓሳስባና እዮም እቲ ኣእምሮዊ ኣቃውማኻ ህይወትካ እንታይ ከም ዝመስል ዓብዪ ጽልዋ እዩ ዘለዎ ካርኔጌ ከም ዝገልጾ እቲ ዘለና ዝዓበየ ጸገም እቶም ቁንዓት ማለት ኣወንታዊ ሓሳባት መሪጽና ኣብ ምሕሳብ እዩ ከምዚ ክንገብር እንተኽኢልና ኣብ ቅድሜና ደው ክብል ዝኽእል ዋላ ሓደ የለን እቲ ፎርሙላ ቀሊል እዩ ሓሳባትካ ብኣወንታውያን ሓሳባት እንተመሊእካዮ ሕጉስ ክትከውን ኢኻ በኣንጻሩ ብኣሉታውያን እንተመሊእካዮ ግን ጽቡቕ ኣይክስምዓካን እዩ ብዛዕባ ዘፍርሕ እንተሓሲብካ ክትፈርሕ ኢኻ ብዛዕባ ውድቀታት ጥራይ ተሓስብ እንተደኣ ኮንካ ክትወድቕ ኢኻ ከምቲ ሓደ ልባም ዝብሎ ንስኻ እቲ ኣነ እየ ኢልካ ተሓስቦ ዘይኮንካ ግን ንስኻ እቲ ብተደጋጋሚ ተሓስቦ ኢኻ ደቂ ሰባት መብዛሕትኡ ግዜ በቲ ዘጋጥሞም ዘይኮነስ በቲ ንዕኡ ዝህብዎ ትርጉም እዮም ዝጉድኡ ንዘጋጥመካ ኣጋጣሚ እንታይ ዓይነት ትርጉም ትህቦ ኩሉ ግዜ ኣብ ኢድካ እዩ እቲ ዘጋጠመ ኣብ ክንዲ ኣሉታዊ ኣወንታዊ ዝኾነ ትርጉም ክትህቦ ናትካ ሓላፍነት እዩ ሓጎስን ሰላምን ከምጻልካ ዝኽእል ኣእምሮዊ ሓይሊ ምህናጽ ናትካ ሓላፍነት እዩ ብዛዕባ ዘተባብእ ነገር ሕሰብ ትብዓት ክስምዓካ እዩ ሻድሻይ ክፋል ንዘለውኻ ጸገማት ዘይኮንካስ ዘለውኻ በረኸታት ቁጸር ኣብ ህይወት ሕጉስ ክትከውን እንተደሊኻ ኣተኩረኻ ነቶም ከም ትደልዮም ዝኸዱልካ ዘለው 9 ሚእታዊ ግበር ነቶም ሕማቕ ዝኸዱ ዘለው 10 ሚእታዊ ሃብ ኩሉ ግዜ ኣብ ትባሳጨወልን ትሻቐልልን ግዜ ንገዛእ ርእስኻ ከምዚ ብምባል ሕተት ብዛዕባ እንታይ እየ ዝሻቐል ዘለኹ መብዛሕትኡ ግዜ እቲ ዘሻቐለካ ዘሎ ነገር ብዙሕ ኣገዳሲ ኮይኑ ኣይክትረኽቦን ኢኻ ከም መግለጺ ናይ ሎብን ስሚዝ ኣብ ህይወት ዕላማ ክትገብሮም ዘለካ ክልተ ነገራት ከም ዘለው እዩ ቀዳማይ እቲ ትደልዮ ነገር መርካብ እዩ ብድሕሪኡ ዝመጽእ ነቲ ዝረኸብካዮ እንዳመስገንካ ምስትምቓር እዩ ነዛ ካልኣይቲ ነጥቢ እዞም ልባማት ጥራይ እዮም ዝበጽሕዋ ህይወት ንኽተስተማቕራ ግን ኣቐዲምካ ነቲ ትደልዮ ነገር ክትረክበለካ ማለት ኣይኮነን እዛ ቀላል ዝኾነት ልምዲ ንህይወት እቲ ብርሃን ዝኾነ ጎና ምርኣይ በቲ ዘለካ ንሮ ምምስጋን ልዕሊ ዝኾነ ይኹን ሃብቲ ናይዚ ዓለም ሓጎስ ከምጸልካ እዩ ስለዚ ንህይወት ንዘለውኻ ጸገማት ዘይኮነስ ንዘለውኻ በረኸታት እንዳቆጸርካ ንበር ሻብዓይ ክፋል ካብ ውድቀታትካ እውን ርባሕ ህይወት መሰናኽል ተቕረባትልካ ኣብ ውሽጡ ተሓቢኡ ዘሎ ጽቡቕ ህያብ ረኸብ ለባም ሰብ ከምዚ እዩ ዝገብር ዓሻ ድማ በኣንጻሩ እቲ ዝተዋሃቦ ጽቡቕ ዕድል ጸገም ከውጻሉ ይፍትን የማር የስተማስል ሰባት ክድንግጽሉ ብዛዕባ ጸገማቱ ኣብ ኣደባባይ ወፂኡ የጋውሕ መወዳእትኡ ከዓ ተስፋ ይቆርጽ ለባም ሰብ ኣብ ህይወት ጸገም እንተተቐቢሉ ከምዚ ብምባል ንገዛእ ርእሱ ደጋጊሙ ይሓታ
ካብዚ እንታይ ኣነ ክመሃር ይኽእል ነዚ ኣጋጣሚ ብኸመይ ናብ ኣወንታ ከማዕብሎ ይኽእል ሓደ ካብቶም ዝበለጹ ሳይኮሎጂስት ኣልፍሬድ ኣትለር ህይወት ሙሉእ ብዛዕባ ናይ ደቂ ሰባት ባህርያት ድሕሪ ምጽናዕ ከምዚ ብምባል ተዛሪቡ ነይሩ ሓደ ካብቶም ዝበለጹ ካራክተር ናይ ደቂ ሰባት ኣሉታዊ ዝመስል ኣጋጣሚ ናብ ኣወንታ ናይ ምቕያር ሓይሊ እዩ ናይ ጥንቲ ግሪኻውያን ከም ዝነግሩና እቶም ዝበለጹ ነገራት ዝኸብሩ ምዃኖም እዩ ካርኔጌ ኣዝዮም ብዙሓት ዕውታት ሰባት ኣጽኒዑ እቲ ዝገርም መብዛሕትኦም ከም በዓል ቤትሮፈን ዳርዊን ካልኦት ብዙሓት ዝተዓወቱሉ ምኽንያት ኣብ መጀመርታ ጉዕዞኦም ብዙሕ ሓገዝ ዘይኮነ ድኹም ጎንታት ጸገማትን ስለ ዝነበሮም እዩ ከምቲ ዊልያም ጄምስ ዝብሎ ድኻማትና ብዘይተጸበናዮ መንገዲ እዩ ዝሕግዘና እቲ ኣገዳሲ ነገር ካብ ምዕባለታትካ ምኽሳብ ጥራይ ዘይኮነስ ካብ ስዕረታትካ እውን ምርባሕ እዩ ኣነ ብውልቀይ ክዛረብ እንተደኣ ኮይነ እቲ ዝበለጸ ዝተቐበልክዎ ፋይናንሳዊ ትምህርቲ ካብ ናይ ወፍሪ ዓወታተይ ዘይኮነስ ካብ ናይ ወፍሪ ውድቀታተይ እዩ እዚ ዋላ ካብ ስዕረትካ ምርባሕ ዝብል ነጥቢ ካብ ንድሕሪት ገጽካ ንቕድሚት ገጽካ ንክጥምት ይሕግዘካ እዩ ንኣሉታውያን ኣተሓሳስባኻ ናብ ኣወንታ ይልውጥ ናይ ገለ ውፅኢታዊ ነገር ምዕያይ ሓይሉ ሂቡ ቢዚ ከም ትኾን ይገብር እሞ ብዛዕባ ዝሓለፈ ክትማርር ብዙሕ ግዜ ይብልካን ሻምናይ ክፋል ብተመስጦ ስራሕ ንናይ ምስልቻው ስምዒትካ ምስጋር ካብ ኣብ ሓጎስካ ዓብዪ ጽልዋ እዩ ዘለዎ ነዚ ክትገብረሉ ትኽእል ውፅኢታዊ መንገዲ ንነገራት ኣገደስቲ ምግባር እዩ ንዝትገብሮም ነገራት ኣገደስቲ ምግባር ምስልቻው ልዕሊ ኣካላዊ ድኻም ዝኾነ ፀቕጢ እዩ ዝፈጥር ሓደ ኣብ ልዕሊ ተምሃሮ ዝተወሰደ መጽናዕቲ ነይሩ ተምሃሮ ኣዝዮም መሰልቸውቲ ዝኾኑ ንጥፈታትን ፈተነታትን ክሰርሑ ተገይሩ ከም ውፅኢቱ እቶም ተምሃሮ ናይ ድኻም ትኽስ ምባል ዘይምትኳረን ቃንዛ ርእስን ኣርእዮም ገለ ገዳሲ ነገር ክገብሩ ድሕሪ ምጅማሮም ግን እዞም ኩሎም ምልክታት ክጠፍኡ ተዓዚቦም ገለ መሳጥን ኣገዳስን ክንገብር ከለና ብዙሕ ኣይንደክምን ኢና ነዚ ኣብ ናይ ብሓቂ ህይወትካ ንምርግጋጽ ኣብ መዓልቲ ናይ ስራሕኻ ብኻልኦት ነገራት ኣቓልቦኻ ኣብ ትስረቐሉ ዘክር በዚ መራኸቢ ብዙሃን ክትጥቀም በቲ ዘይወጠንካዮ ነገራት ክትግብር መዓልቲ ትውዳእ ኣብ ስራሕካ ውፅኢታዊ ስራሕ ከይሰርሕካ እንከለኻ ግን ድሕሪ ምፍዳስካ ኣዝዩ ድኻም ይስምዓካ ብኣንጻሩ ዋላ ንነዊሕ ሰዓታት ብተመስጦ ውፅኢታዊ ስራሕ ኣብ ትሰርሐሉ ድሕሪ ምፍዳስካ ብዙሕ ድኻም ዘይኮነስ ጽቡቕ ይስምዓካ ልዕሊ ዓቐን ፀቕጥን ድኻምን ዝስምዓካ መብዛሕትኡ ግዜ ብስራሕ ዘይኮነስ ታይ ደኣ ብምስልቻው ሻቐሎት ብስጭት ኣብ ሓይልኻ ወሲዶም ዝኾነ ረብሓ ዘይትረኽበሎም ነጥፍታት ብምዕያይን እዩ ስለዚ እትገብሮም ስራሕቲ ብኸመይ መንገዲ ኢኻ ኣገደስቲ ክትገብሮም ትኽእል እቲ ቀዳማይ ክትገብሮ ዘለካ ነገር ከም ተቐዲምና ዝገለጽናዮ ዞም ሓይልኻ ወሲዶም ዝኾነ ረብሓ ዝሂቡኻ ነጥፈታት ዘይምግባር እዩ ኣብ ስራሕኻ ይኹን ነፃ ግዜኻ ብዘይገድስ ካልኣይ እንታይ ትደሊ ኣነፂርካ ምፍላጥ እዩ ነቲ ዕላማኻ እንታይ እዩ ምፍላጥ ድሒርካ መዓልታዊ ዝበዝሐ ግዜኻ ኣብቶም ዕላማኻ ንምብጻሕ ዝሕግዙ ንጥፈታት ምጽማድ እዚኣቶም እቶም 8 ኣገደስቲ ነጥብታት ናይዛ መጽሓፍ ኮይኖም ረኺበዮም ኣብ መዓልታዊ ህይወትካ ክትጥቀመሎም ፈትን ድሕሪ ግዜ ልምድታትካ ክኾኑ እዮም እዛ ቪድዮ መሃሪት ኮይና እንተረኺብካያ ላይክ ብምግባር ናብ ካልኦት ከም ትባጽሕ ግበር ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም